Sit, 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 sit. ጽባሕ ንግሆ ዋጋ ከም ዝኽፍለኩም ክትፈልጡ ኣለኩም። ዝኾነ ይኹን ህይወት ኣብዛ ዓዲ ምስ ዝጠፍእ ተሓተቲ እዞም ኣብ ሚድያ ወፂኹም ብዙሕን ውሑድን ዓዘፍዘፍ ትብሉ ዘለኹም ሰባት ተሓተቲ ምዃንኩም በዚ ኣጋጣሚ ብምሉእ ሪከርድ ናይ ክልተ ሰለስተ መዓልቲ ንሕዞ ኣለና። ሕጂ ኣብ ነብስኻ ተመጺእካ ሰብ ከይትምሕር። ጠቕላላ ዋላ እንድሕር ኣብዚ ደገ ኮይኖም ደጓሃህሩ ገለ ደሎ ነሽነሽ ኣብ ጀርመን እዩ ደሎ በልዎ። ሳሚ ደልየካ ኣሎ በልዎ። ሳሚ እኮ ሕስረወት ኣይሳብ ባየር ሞንሽን ኣሎ ደልየካ ኣሎ በልዎ። እንድሕር ኮም ተደሊኹም በቃ ዓለም ሙሉእ ደም ነጨፍዎ። ስምዑ እንዶ፣ ናይ ብሓቂ ፍቅሪ እንተሒዝካስ ከመይ ይገብረካ እባ? እንታይ ይስምዓኩም? Oh my God. ዋው። Yo, what's up? ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒአኹ። ናልማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ሳብ ምዝራነይና ደስ ዝባሃሉ ቪድዮታት እኒኡ። ሓደሽ ቤተሰብ ታሊኹም ኩልኩም ሰብስክራይብ ላገበርኩም ፋሚሊ ምዃን ይረስዑ። እዚ ቪድዮ ዘስመጭኩም ላይክ ላገበርኩም ጀምሮ። ንኽድ እስኪ ላብ ቪድዮና ሓት። እስኪ ሓወተ መጀመሪ ቪድዮና ክኾን እስኪ ብዛብ ዝለላ ቪድዮ እስኪ ንጀምር። ቻው ቻው፣ ብሰላም ተፈላለዩና ሽሮ ዓይኒ ይብላ ኣሎ። የይ፣ ኣይትፈላለዩ መቸም። ሽሮ። መቸም ኣይንፈላለይ ምስ ሽሮ ድማ እዛ ስጋ እኮ ሓንቲ ሰሙን እያ ትኾን። ሰሙን እያ ትኾን እዛ ክሳብ ዳግማይ ትንሳኤ ለላ እያ። እዛ ስጋ እምበይ ድሕሪ የላ እያ። ጸማም ዝኾንካ ጸብሒ። ኣይ ሽሮ፣ ሕደጉ፣ ሕደጉ፣ ምስ ሽሮ እማን ክንፈላለ የብልና ይሓት። እስኪ ንቐጽል እስኪ ሓሳብና ከምኡ እናገለጽና። ንስኹም ከ እንታይ ትብሉ? ሓሙ ሰብኣይ ጓለይ። ሓሙ ሰብኣይ ጓለይ ንዓይ እንታይ እዩ? ሓሙ? ሰብኣይ ጓለይ? ሓሙ ሰብኣይ ጓለይ ንዓይ እንታይ እዩ? እዚ ጥያቄ። I don't know. ንሰብኣይ ጓለይ ሲ ሓሙስ ንዓይ እንታይ እዩ? ሓው? ሓሳኹም መልስላ እስኪ። ንሰብኣይ ጓለይ ምስ ሓሙ ኣፍቃሪቱ ንዓይ እንታይ እዩ? ንነዊሕ ዓመት ተፈላልዮም ነይሮም። ሰርፕራይዝ ገይራቶ ይብለና ኣሎ። ሕልሚ ምርኻብ ክሰርሕ ክፍርሕ ዘሰልቺ ህይወት ቤቢ። ቀሪቡ ይወግሕ ኣብ ሸዊት ዕድመና ዝካዕቦ ፍቕሪ እዚ ግዜስ እዚ እዋን ክሓስብ ወስኒ፣ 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 ኣነ ወስኒ። ኣብ በይንኺ ሰልኪ ዓይነ፣ ኣብ በይንኺ ሰልኪ ትጉራየ፣ ተሃሲኺ ኣለኺ ለውን ተሃስየ፣ ኣበይ ምኽኣት ናበይ? ከቢድ እያ ሓት። እስኪ ብቻ ሓሳብና ኮመንት ላገለጽና፣ እዚ ሞመንት ዝትፈልጥዎ ሰባት ኣለዉ። ሓሳብኩም እስኪ ኮመንት ላገለጽኩም ንቐጽል። እሺ። ጋይስ፣ እዚ ሳዕስዒት እዚ ኩዳ እዩ። ኣዴታት ናብ ጓይላ ሰተተተት እንዳበላ ዝስዕስዖ። እዛ ቪድዮ መራእይዋ፣ ሕቡሽ ዝጸሓፎ መስሓቕ መስሓቕ ኮመንትስ ከምጻልኩም እየ። ኣዴታትካ ትጸርፍ ገለ መለ ትብሉ ሰባት፣ ጸርፊ ከመይ ምዃኑ ኣብታ ቪድዮ ከድኩም ረኣይዎ ኢኹም። ሰተተተተት። ናይ ምንታይ ማራቶን እዩ? ነገሮና ክንሳተፍ። ኦይ። ማራቶን ኣይኮነን ዝዓርከይ፣ ናይ 100 ሜትሮ እዩ። ቡሽ። መብራህቲ ክትጠፍእ እያ፣ ቀልጥፋ ድየን ተባሂለን ክንዲ ዝጉያ። ኣብ ሳልሳይ ወራር ከማን ከምዚ ጌርና እያ ደምና። ኣቋራጭ ጌራ ቀዲማተን እታ ሓንትስ። ክንወጽእ። ሓቅና ኢና እኮ። ሕቡሻዊ ከውት ምንም መስመ የብልና ይሓት። እስኪ ንቐፅል እስኪ ዝኒ ሓፍትና ነዚኣ ዘማልእ ኣሎ ዶ ይብለና ኣሎ እስኪ። መጀመርያ 1 ሚልዮን ገይሩ፣ 1 ሚልዮን ገይሩ ካቲም ይገዝአለይ። ብ1 ሚልዮን ካቲም ገይሩ እየመርዓወኒ። ካብኡ በቃ ኣነ ክመፅእ ከለኹ ካብ ስራሕ እግሩ ይሓፅቦ፣ ምግቢ ይቕርበሉ፣ ኩሉ በቃ ክዳውንቲ ሽኮሪና ገይረ ገለ ኣስታሪረ የቐምጠሉ። እሺ፣ እዚኣ ፅብቕቲ። ለይትርብሸካ ተኾይና፣ ለይትሕምሰካ፣ ለይትጨቕጨቐካ ተኾይና፣ ኣሕዋት፣ እዚኣ ፅብቕቲ እያ። እዚኣ ተኽደና እያ። 1 ሚልዮን ችግር የለን፣ ተኽደና እያ። 1 ሚልዮን ብር፣ እዋ፣ ኣንታ ብር እንታይ ኮይኑ ብር? ኣበይ ድየ ዘለኹ ብር ክኾን እኒአዎ እምበይ፣ እንዳለርላ ከመይ ገይርኺ? ሚልዮን ሂብካስ 15 ሓንቲ። ሓደ ወዲ ስፖርት ዘይሰርሐ ወዲ፣ ዳንጋ ዘይብሉ ወዲ፣ ቁማት ዘይኮነ ወዲ፣ ዳንጋ ዘይብሉ ወዲ፣ ገለ እንድሕር ኮይኑ ሲ፣ ወላ ተፍቅሮ ጸኒሕካ ተባኢስካ ባይ እንድሕር ኢልካ ሽዑ ሽዑ ኢኻ ትርስዖ። እንታይ ከሞ ክዝክር? ሓደ ሰብ ብስነ ስርዓት ስሩዕ እንድሕር ኮይኑ ገለ ግን እንታይ በሃል ትብል፣ ከምዚ ሓንሳብ ናይ ሞሞና ጌርካ ተረዲእካ ነፍሲ ስሩዕ ኣካላትካ ገለ ኢልካ ዝኽሪ ትገብር ኣብ ርእስኻ። ናይ ተኽላይ የማነ ኣምጺኻ፣ ናይ የማነ ባርያ ተለይ ኮይንኻ? ኣምጺኻ ገለ ኣብ ርእስኻ ግጥምታት እናተመላለሰ ኣብቲ ሰብ ትሰርሖ። ቀደም ኣብ ኤርትራ ከለና እቲኦም ኬፍ ዘለዎም፣ እቲኦም ኬፍ ዘለዎም እንታይ በሃል መንእሰያት ቢልዮን ነይሮም። እንታይ ኮይና ወዲ እዚኣ ገፀይ? ቢልዮን ነይሮም፣ ኬፍ ዘለዎም። ኬፍ ኣለዎም ሰብ። ተፈራሕቲ። ፈፀጋይ፣ ተረድአሉ እምበይ ስልኺ። ፈፀጋይ ኣይኮነን። ስራሕ ተኾይኑ ዋዕላ ፈፀግኩ ስለይቲ መልሲ ኣብ ኮመንት። ከይትሰርሕ ዘለኹ፣ ፀሓይን ቁርን ከይዘረም ዘሎ። ስምዑ እንዶ፣ ናይ ብሓቂ ፍቅሪ እንተሒዝካስ ከመይ ይገብረካ እባ? ኣብዚ ንኣኽል ክገብረክ ለለኹ፣ ከምኡ ኢሉ ከመይ ይገብር፣ ይስምዓኩም? ከምኡ ኢሉ ይገብር፣ ከመይ ከይተረደእኪ ሒዝክን እዮ። እዋ። እስኪ ብቻ ነዛ ሓፍትና እስኪ ብደንብ ገይርኩም እስኪ ሓሳብኩም ኮመንት ላገለጹ ኣሕዋት። እስኪ ንቐጽል። መንግስተ ሰማያት። ክምለስ እየ ዳዊት፣ ክምለስ እየ። ሄሎ ማማየ። ማማየ በቃ ሓዘን ኣትጓሃይ ኣትሕጎሲ እዩ ዘለኪ። ኣነ መንግስቲ ሰማይ ኣትየ። በጃኺ እባ ስምዕኒ ንብዓት ኣኽለኪ። ሄሎ። ኔትወርክ እዚ። ሄሎ። ንባባ ራኽብኒ። ሄሎ። እወ፣ በቃ ኣነ ብምንታይ ከም ተፈለኹኩም ኣይፈልጥን እየ። ማኪና ድየ ተገምጢለ? ደሓን በቃ ማማየ፣ በቃ ንስኹም ጥራይ ተሓጎሱ በቃ። ምሕረተኣብ ረኺበዮ፣ ኣላሊኒ። ይርጋኣለም ረኺበያ፣ ፍረወይኒ ረኺበያ። ናይ ብሓቂ ሓንሳብ ማማየ። ታህደግ እንዶ። ኡፍ ኢለ ብልሓት። ኣብቲ ትነብሮ ሓግዝዋ። ኣይከኣልኩን። ኣነስ እዚ ዴቪድ ዝበሃል ክዛረቦ ደልየስ ቻው ገለ ክብሎ ደልየስ፣ you know፣ ሓወይ እንድዩ፣ ግን ኣይተወንን ከዓ እናተዛረብክዎስ ከዓ ኣውፂኒ ከምዚ ዝፃወት ዘለኹ ገለ መሲልዎ፣ ግን ፍቕሪ ኣይፈልጦን እዩ ተረዲእካ። ገንዘብ ሪኡ ገንዘብ ጥራይ ክሳይ ትገብር ኣለኻ፣ ግን ገንዘብ ምስ ሞትካ ወላ ሓደ ኣይገብርን እዩ። ገንዘብ ምስ ሞትካ ሞትካ ኢኻ። You know፣ ኣምላኽ ጥራይ እዩ ዘለዎ። ግን ኣነ ቻው ክብለካ ኢለ ከይትጣዓስ ኢኻ ሕጂ፣ ናይ ብሓቂ ከይትጣዓስ ኢኻ፣ ተረዲእካ? ኣነ ክነግረኩም፣ ብንእሽተይ ወፅየ ስደት፣ ብንእሽተይ ከለኹ ወፅየ፣ ብዙሕ ነገር ርእየ፣ ካብ ፋሚሊ ክሳይ ገይረ፣ ፋሚሊ ኣይፈልጦምን እየ፣ ብንእሽተይ ከለኹ ይዝክሮም እየ፣ ፋሚሊ ኣይፈልጦም፣ መሓዙተይ ኣይዝክሮምን እየ ገለ፣ ግን ክንፃወት ገለ ከለና ሲ ይዝክሮም እየ፣ ተረዲእኩም? ሕጂ ኣብ ስደት መፅየ፣ ቆልዓ ከለኹ ኣብ ኣሜሪካ ኣትየ፣ ቆልዓ ከለኹ ኣብዚ ምስ ነበርኩ ከዓ እቶም ኣብዚ ዘለዉ ኣሜሪካውን ዝበሃሉ ንዓይሲ ይፀርፉኒ፣ ይሃርሙኒ ገለ ነይሮም። ካብ ኣፍሪቃ መፂኺ ስኺ ኢቦላ ኣለኪ ዶ ገለ ኢኺ፣ ስኺ ረሳሕ ኢኺ፣ ስኺ ሬሲስት ኢኺ፣ ፀሊም ስለ ዘይፈትዉ ከምኡ ኢሎም ንዓይ ይፀርፉ ነይሮም። ኣነ ከዓ ስለ ወላ ሓደ እንታይ ከም ዝብሉ ስለ ዘሎ፣ ወላ ሓደ ስለ ዘይፈልጥ ስለ ዝነበርኩ ይስሕቖም ነይረ። ምስኪነይቲ እየ ነይረ። ካብኡ ንዓበኹ ንዓበኹ ይርድኣኒ። እንግሊሽ ከዓ ክመሃር ኢለ ይፀርፉኒ፣ ቡሊ ይገብሩኒ፣ ይስሕቑኒ ነይሮም። ከማን for example ሓደ ሽሙ ኔተን ዝበሃል ነይሩ። ሕጂ ኩሉ ሰባት ሓበሻይ ካዘን እዩ ዝብሎም። ሕጂ ንዓሲ ካዘን ኢኹም ክትረሳሕ ገለ ኢሉ ክሳይ ይገብረኒ ነይሩ። ተረዲእኩም? ሕጂ ብንእሽቶ ከለኹም ሃፒ ዝኾንኩ ጓል እየ፣ ኦፕን ዝኾንኩ ጓል እየ። ካብኡ ሚድል ስኩል ምስ ጀመረ ሰባት ፋይት ገብሩኒ፣ ቡሊ ገብሩኒ፣ my whole life ቡሊ ገብሩኒ፣ ይሃርሙኒ፣ ይፀርፉኒ። ሃይ ስኩል ምስ ኣተኹ ስትሬት ኤ ስቱደንት እንደ ዘለኹ፣ ግን በዚሕነሲ ነብሰይ ቀትል ክንደይ ግዜ ፈቲነ ክነግረኩ፣ ነብሰይ ቀትልሲ በቃ ክንደይ ግዜ ፈቲነ፣ ግን ኣይከኣልኩምን። ቢካዝ ኣብ ዓዲሲ ኣቦይ ኣደይ ዝመሃሩኒሲ ነብስኻ ምቕታልሲ እንታይ ይብሉ፣ ነብስኻ ምቕታልሲ ሕማቕ ከም ዝኾነ ይፈልጥኒ። ሕጂ ነብሰይ ቀትላሲ ክንደይ ግዜ ፈቲነ፣ ብንእሽተይ ከለኹስ ክንደይ ግዜ ፈቲነ። ዓለምሲ ግዜ ጌራትኒ፣ ተረዲእኩም ዶ? በቃ ጸልማት ርእየ፣ ሆስፒታል ከይደ፣ መንታል ሆስፒታል ከይደ፣ ኣብኡ ሬፕ ኮይነ፣ ሴክሹዋሊ ኣቢዩዝ ኮይነ፣ ገለ ኮይነ። በቃ ሕጂ ዓለም ጸልማትኒ፣ ተረዲእኩም? ጸልማት ኮይናትንስ በቃ ነብሰይ ቀትላስ ክንደይ ግዜ ፈቲነ፣ ግን ገብራ ኣይከኣልኩን። በቃ ሰነፍ ኮይነስ ገብራ ኣይከኣልኩን፣ ተረዲእኩም? እሞ እንታይ ሓመይ ሓደ መዓልቲ ሕጂ ኣብዚ መፅእ፣ ሕጂ ካብ ስኩል ወፅአ ኣይመሃርን እየ ዘሎ። ስኩል ሰይቦምኒ፣ ፎከስ ግበሪ ኣብ your mental health፣ ሕማቕ ኢኺ ዘለኺ ሲልቫና ኢሎምኒ። ሕጂ ኣደይ ኣቦይ ምስ መቱ ከይረኣኹሞም እንዶ መትዮም። እንታይ ዓላመይ ሲቲዝን ኣይነበርኩን፣ ተረዲእኩም? ክምለስ ኣይኽእልን ዓዲ፣ ሃዲመ እንተኸይደ ከመይ ገይረ ክምለስ? ሕጂ ከምኡ ስለ ዝኾነ እስኪ ኣሕዋት፣ እስኪ ናይ ሲልቫና ቪድዮ ከምቲ ዝሪእኹሞ ይመስል። ኣይ ቲንክ እዛ ቪድዮ ዝፀንሐት እያ መስለኒ፣ እንተለይተሳሒታ ዝፀንሐ ክኾን ኢሉ ዝግምት ነይኒ። ሕዚ ሓሪፍ እያ ላሪእኹዋ ነይረ ትማልታት፣ ግን ኣብዚ ሶሻል ሚድያ ኣብዚ ዱት ላገበሩ ምናምናም እዛ ቪድዮ ሕዚ ረኺበያ ሜቢ፣ ግን ኣነ እውን መስለኒ ናይ ዝፀንሐ ቪድዮ ክኾን። ብቻ ናዛ ሓፍትና ላይፍ ከም ትሪእኹሞ እዩ ማለት ኣብዚ ሕዚ ኣብዚ ናይ ሲልቫና ላይፍ ትነብሩ ሰባት ትህልዩ ሜቢ ተሃሊኹም ማለት ተምህረኩም ትምህርቲ ክኾነኩም ኢለ ተስፋ ይገብር። ኩሉ ነገር ብትዕግስቲ እዩ። እስኪ ሓሳብኩም ኮመንት ላገለፅኩም ናብ ሰብስክራይብ ቪድዮ ንሓት ዕንዱ። ሲንግል ማማ ኣነ፣ ኣነ ሲንግል ማማ እሞኒ ወሊደ ወደይ ዘዕቢ ኣነ ጅግና እየ። ጅግና ዝበሃል የለን። ናምታይ ኢኺ ጅግና? ንሰብኣይኪ ጉሒፍኪ ዝወለደልኪ ምስ ኣቦኡ ክዓቢ ዝግብኦ ቆልዓሲ ንሰብኣዩ ጉሒፍኪ ሆምፍለስ ኮይኑ ግዳም ሓደር ኮይኑ ኣብ ገለ መለ እናሓደረ እስር ቤትን ገለ መለን ኣብ ደገ መለ ናይ ሓሽሽ እናጣውጣን ኮይኑ ወዱ ይርኢ፣ ወዱ ኾነ ኣቡ ይርኢ፣ ገለ ይርኢ። እንታይ ጅግና? ጅግና ኣይኮነን። ጅግና ተኾንኪ ቆልዓ ወሊድክዮ ምስ ኣቦኡ ክዓቢ ትምህርቱ ከብፅሕ ሕሰብዮ። ሓደ ቆልዓሲ ንቤት ትምህርቲ ክኸይድ ከሎ፣ ንቤት ትምህርቲ ክኸይድ ከሎ ማለት እዩ። እቶም ካልእ ቆልዓ ኣቦታቶም ክርእይዎ ከለዉ እስኸ ኸኒ እንታይ እቲ ቆልዓ ኸ እንታይ ይብል? ማኪና ገይሮም ድዮም ኣዲኡ ኣቦኡ መፂኦም ክወስድዎ ከለዉ እስኸ ኸ? That's why ኣነ እዚ ቀደም ነጊረኩም እየ። ቀደም ከ ነጊረክን ኣነ። ቀዳማይ ኣነ ተዛረብኩላ እዚኣ። ቀዳማይ ካብ በዓል ጀርመን፣ ሆላንድ ብምሎም ንዓዲ እንግሊዝ መፅ ዘለዉ ብምሎም። ንቶማስ ኣነ ከምቲ ትፈልጦ ከም ሰብ ክፈትዎ መዓት እየ። ዝፈትዎ ምኽንያት ከዓ ወዲ ሓቦይ ኣይኮነ፣ ወዲ ሞይ ኣይኮነ፣ ግን ብዙሕ ኣብ ዝተፀገሙ፣ ኣብ ዝተሸገሩ ሰባት ግዜኡ ጥፊኡ ብጣዕሚ ዝሕግዝ ሰብ እዩ። ቅድሚ ሕጂ እውን ንሓንቲ ሓፍትና ኣብ ዝገበርናላ ብጣዕሚ ተሓባቢርዋ፣ ብጣዕሚ ሓጊዝዋ ነይሩ። ኣብ ዩቱብ እውን ምሳና መፂኡ ኣትዩ ኮፍ ኢሉ ምስ ሙሉ መዓልቲ ማለት እዩ። ሶ እቲ ፅቡቕ ክስታዩ ኣብ ቦትኡ ኮይኑ እቲ ሓሳባት ዝሃቦ ክንሪኦ ከለና፣ እቲ ኢንተንሽን ዌል ኢንተንድድ እዩ። ግን እቲ ፀገም እንታይ እዩ? እቲ ፀገም ብዛዕባ ቶማስ ወይ ከዓ ብዛዕባ ሓደ ዘይኮነ፣ እቲ ኣብቲ ናህና ካልቸር፣ ኣብቲ ናህና ሶሳይቲ ዘለና ኣተሓሳስባ እዩ። ኣብ ሲንግል ማም ክመፅእ ከሎ ኩላህና እንታይ ይመስለና? በቃ ፀጊበን፣ በቃ ከምዚ ኮይነን ዝዓይነቱ ኣተሓሳስባ እዩ ዘለና፣ which is very very sad። ምክንያቱ ሲንግል ማም ክትከውን ኢላ ትመርፆ ጓል ኣንስተይቲ ክትህሉ ኣይትኽእልን እያ። ኣነ ወላ ቆልዓ ይሃልወና ነዛ ነብሰይ ከቢድኒ ኣሎ። ሳምታይምስ ንሰብኣይ ይናፍቆ፣ ብካልእ ተፋታሕኩ እንታይ ጢጥ ክትብል ከላ ገለ ትዕረ ወይ ገለ ነገር ምሻሎ። ሕጂ እታ ሲንግል ማም ትኸውን ደላ መጀመርታ ሲንግል ማም፣ ፕራውድ ሲንግል ማም ክትብል ከላ ሲንግል ማም ብምዃና ኣይኮነትን ሕጉስቲ። ሲንግል ማም መን እያ እሞ? ንሕናስ ኤርትራውያን ኢና። ኣብ ካልቸርና ኣብ ባህልና ሲ እታ ዝዓበየት ነገር፣ እታ ዝበለጸት ነገር ተማሂርና ንዓቢ ኩላህናስ እንታይ እያ? ሓዳር እያ ሓቀይ? ካብ ዲግሪ ንላዕሊ፣ ካብ ማስተርስ ንላዕሊ፣ ካብ ሎቶሪ ንላዕሊስ እንታይ እያ? ሓዳር እያ። ሓደ ሓደ ጸሓፍ ኣብዚኣ። ከምኣ ኢልክን ተዓቢኽን። እቲ ፕራዮሪቲ ናይ ላይፍ ጓል ኣንስተይቲ ሓዳር እንድሕር ደይብላስ ዳርጋ ህይወት ዘይብላ እያ። ቆልዓ እንድሕር ዘይብላስ ዳርጋ ህይወት ዘይብላ እያ። ኣይኮነን ድዩ? Thank you። እዚ ተማሂርና ኢና ዓቢና። ስሕሉፍ ሓሊፍወን ኣብዚ ነይረን ደቂ ኣንስትዮ ዝወለዳ ገለ ኣነ ኣይትውለዳ ጽንሓ፣ ቃል ኪዳን ጽቡቅ ጌርክን ስጋዕ ተኣስራ ጽንሓ ኢለየን። ካብ ዝኾነ ውለዳ ኢለን ዝጉስጉሳ ነይረን። ነዚኣተን ግደፋ ዝበለን ሰብ የለን። ነዚአን ወፂኡ ወዲ ተባዕታይ ካብ ዝኾነ ውለዳ ኣይትበለን። ሓዳርን ውላድን ድሕሪ ሓዳር እዩ ውላድ ዝመጽእ። እዚ እዩ ክብርታትና ኢሉ ተዛረበ የለን። ኣነ ግን ስርዓት ጌርክን ተጸበያ፣ ወዲ ገዛኽን ኣይተምጽኣ ስለ ዝበልኩ ግን ክንደይ ወርደት እዩ መጺኒ። ሕጂ እንታይ ደርኢ? እቲ ባዕልና እውን ኮንፊውዝ ኢና ኮይና ዘለና። እቲ ኮንፊውዥን ከዓ እንታይ እዩ? ሓንቲ ጓል ኣንስተይቲ ሲንግል ማም ክትከውን ከላ ብዝተፈላለየ መልክዕ እያ ትኾን። ሰብኣያ ክሞታ ይኽእል፣ ክገድፋ ይኽእል፣ ክትገድፎ ትኽእል፣ ኣቢዩዝ ገይርዋ ክኸውን ይኽእል፣ ብጽጋባ እውን ክኸውን ይኽእል እዩ። ኣብዚ ሲንግል ማም ክንብል ከለና እስኪ ኣሕዋት ናይ ብዙሓት ዳህላክ ዓይነት ቪድዮ ሰባት ከምቲ ኢና ዝረአኹሞ እዩ። ንዛረብ እስኪ ዘለና። ንቐጽል እስኪ ላብ ቪድዮና። ንዝኾነ ብዛዕባ ጸርፊ ሲ እንታይ እስኪ ክብለኩም ደልየ? ዝኾነ ይኹን ሰብ ተጸሪፍካ ማለት እዩ፣ እንተ መሊስካሉ እቲ ናትካ ኤነርጂ ናብኡ ትራንስፈር እዩ ዝኸውን፣ እቲ ናትካ ሓይልስ ናብኡ እዩ ትራንስፈር ዝኸውን። ስለዚ እንተ ዘይመሊስካሉ እዩ ክሓይሽ ዝኽእል ማለት እዩ። እሞ ኸኣ ኣብዚ ሶሻል ሚድያ ገለ ትነጥፍ ተኾንካ ከምዚ ኮመንት ገለ ጸሪፎምኻ ክትምልስ ኢልካ መጺኻ ከምዚ ኣነ እኳ ክምልስ ኣይሓሰብኩን እንድየ ግን ብዛዕባ እዚኣ ትጻረፉን ጸርፊ ገለ ትብል ተለኻ ብጻይ ቁኑዕ ወይ ሸውሃት ልቢ ማለት እዩ። ክንዲ ምንታይ ኢኻ ለባም፣ ክንዲ ምንታይ ኢኻ ጥዑይ፣ ጸላዊ፣ ፖዘቲቭ ብዘየገድስ እቲ ናትካ ደረጃ ወዲቁ ኣሎ። ኣብቲ ናቶም ኣቲኻ ኣለኻ ማለት እዩ። ስለዚ እንተ ዘይመሊስካ እዩ ክሓይሽ ዝኽእል። እታ እንኮ ክትገብራ ትኽእል ነብስኻ ምቁጽጻር እያ። በዚኣ ተስፋ እየ ክትቆርጽ ኢልካ ንምንታይ ትቆርጽ? ተስፋ ዘቁርጽ ኩነት ደኣ ነይሩ ቀደማታ። ኣብዚ ኣቲኻ ግን ብለካ ኣለኹ ማለትስ እንታይ ኣሎ ዘጋ ናይ ስደት ነገር ኢንቴግሬሽን ከብደካ ቁሩብ ነገራት ጽልግልግ ክብለካ ይኽእል እዩ። እሱ ድማ መስርሕ ይሓልፍ እዩ። ግን ትጨፋጨፍ ኢድካ ግን ኣይትሃብ ተራ። ከምዚ እንዳስሕቁኻ ይስሕቁኻ ባኻ ጠቕሙ ዘይጠቕሙ ግን that's not the game. The game ኣብ መንጎኻን ኣብ መንጎ ላይፍን እዩ። ኣብ መንጎኻን ኣብ መንጎ እቲ ትማሊ ዝነበረ ኣማንን እዩ። ተረዲእካ ኣሎ ዶ? ካልእ ሰብ የለን። ውድድር ዝበሃል ነገር የለን። ምስ ላይፍካ ተጨፋጨፍ። ሓደ ዕዉር ንመጀመርያ ግዜ ክርኢ ምስ ጀመረ፣ እታ ቀዳመይቲ ዝገብራ፣ እታ ኣብ ግዜ ሽግሩ፣ ኣብ ግዜ ጸገሙ፣ ኣብ ጎኑ ጠው ኢላ ዝነበረት በትሪ እዩ ዝድርብያ። ሶ፣ ንሰብ ከኣ ክንዝሓገዝካ ሓግዞ፣ ሓደ መዓልቲ መን ዶ ክሳድካ ረጊጽካ እዩ ክብለካ ስለ ዝኽእል፣ እቲ እስኪ ክትሕግዞም ኣሕዋት ከለኻ ቪድዮታት ንዓኻ ከም ንዕዳመትካ ዝሪኦሞ በቃ ይመስል። እስኪ ኢኻ ብዛዕባ ክትሕግዝ ዘለካ። ናይ ካምፓላ ሓደ ሓደ ባእሲ ዝተፈጠሩ ነገራት እስኪ ነዚኦም ሰሚዕካ ህይወትካ ኣይትበተን፣ ኣስተውዕል መንእሰይ ይብለና ኣሎ። እስኪ ንረዮ። ሕጂ ኣብ ነብስኻ ተመጺእካ ሰብ ከይትምሕር። ጠቕላላ ዋላ እንድሕር ኣብዚ ደገ ኮይኖም ደጓሃህሩ ገለ ደሎ ነሽነሽ ኣብ ጀርመን እዩ ደሎ በልዎ። ሳሚ ደልየካ ኣሎ በልዎ። ሳሚ እኮ ሕስረወት ኣይሳብ ባየር ሞንሽን ኣሎ ደልየካ ኣሎ በልዎ። እንድሕር ኮም ተደሊኹም በቃ ዓለም ሙሉእ ደም ነጨቁዎ። ዓለም ምልእቲ ደም ትጨቁ። ቻው። ኣብ ጀርመን ይጀመር፣ ሆላንድ ይጀመር፣ ሽወደን ይጀመር፣ ዓዲ እንግሊዝ ይጀመር፣ ኣብ እስራኤል ይጀመር። ኣብኣ ደለዉ ብለኩም ኣለኹ። ሕጂ እዞም ቆልዑ እዚኦም ንሰላም ዝመጸና ብሰላም ንኸዶ። ክንጣፋእ ኢና ንዝበለ ኸኣ ንጣፋእ። ቻው። መዓል ሰላማት። ከምዚ ኢልና ክንነብር ኣይንኽእልን ኢና። ሓቢርና ክንነብር ሸጊርና እዩ በቃ። ከምዚ ኢልናስ ክንነብር ኣይንኽእልን ኢና። ፈኸራ ገለገለ ኣይኮነን። ገዛይ ትፈልጥዎ ኢኹም። ኣብ መንገዲ እየ ዘለኹ ረይኒ። ዋላ 30 ምጹ ብለኩም ኣለኹ። ብስነይ ዋላ 30 ኹን ገልዕለኩም እየ። ሸራሙ። ብጣዕሚ ዝገርም እኮ። ኣብ ኡጋንዳ ግን ሸለልትነት ዝበሃል የለን። ወላ ሸለል ተኢልካ ገንዘብ ሂብካ ንሓደ ጉቦ ከፊልካ ነዞም ከም ዝገበሩ ብ20 ጸለምቲ ከም ዝግበሩ ትገብሮም ኢኻ ፈቲኻ ጸሊእካ። እዚኣ ኣነ ሹር ኮይነ ክነግረኩም ነዚኦም ሰባት እዚኦም ከምኡ ዝገበሩ ኣስማቶም ኣምጽእ ኣቢልኩም ኣብታ ናይ ምኞኞ ደላ ቤት ማእሰርቲ ትፈልጥዋ ተኾንኩም ኣብኣ ጥራይ ኣእትውዎም። ፕሬድ ድሕሪኡ ወላ ሓደ ነገር ፍርዲ ገለገለ የድልየካን እዩ። 10 መዓልቲ ተገይሩ ገፊሑ መዓኮርን መሸኒትን ኩሉ ተራኺቡ ክወጽእ እዩ ዘልዘል እናበለ። ድሕሪኡ ነብሱ እዩ ዝቐትል። ፕሪየድ። ከማ ግበርዎም። እዚኦም ከምዚ ዓይነት ዝገብሩ ዘለዉ ብፅጋብ ድዮም ሰትዮም ድዮም ዋላ ዋትኤቨር ዝገብሩ ዘለዉ ኤክስኪዝ ኣይትግበሩሎም እየ ክብለኩም ደልየ። ስለዚ በጃኹም ኩልኹም ፀይንዎ። ነቶም ኣብ ኡጋንዳ ኮይንካ ከምዚ ዓይነት ትገብር ከዓኒ ብሓቂ ክነግረኩም፣ ፈቲኻ ፀሊእካ ኣብ ኡጋንዳ ኮንካ ጌርካዮ፣ ካብ ሩዋንዳ ኺድ፣ ካብ ዝኾነ ነገር፣ ተን ሃገራት ኩለን ኮኔክሽን ኣለወን። ወላ ኬንያ ኺድ፣ ናይሮቢ ኺድ፣ ካብኡ ሓኒካ ምምፅእ ወላ ሓደ ነገር ክሳይ ኣይከውን እዩ። ስለዚ በጃኹም ተኽኢልኩም ተኸኣኣሉ፣ ተሓጋገዙ፣ ገለ ነገር ግበሩ፣ ገለ ፍጠሩ። ፅባሕ ንግሆ ኡጋንዳውያን ከምዚ መሸገርኩሞም ኩሎም ክሰርቁኹም እዮም። እቶም እስኪ ፀለምቲ ትሪኦም ኣለኹም ቦላ ቦላ ሒዞም ዝኸዱ። ወይ እስኪ ኣብዚ ናይ ሓውና ንስኻ ኢኻ እቲ ባእሰ ልዒልካዮ ምናምናም ይብልዎ ነይሮም ኣብ ላይቭ እሞ እስኪ መልስታት እዩ ናይ ሓደ ክልተ ቪድዮታት ኒኣ እስኪ ንረአየን። ፅባሕ ንግሆ ዋጋ ከም ዝኽፍለኩም ክትፈልጡ ኣለኩም። ዝኾነ ይኹን ህይወት ኣብዚ ዓዲ ምስ ዝጠፍእ ተሓተቲ እዞም ኣብ ሚድያ ወፂኹም ብዙሕን ውሑድን ዓዘፍዘፍ ትብሉ ዘለኹም ሰባት ተሓተቲ ምዃንኩም በዚ ኣጋጣሚ ብምሉእ ሪከርድ ናይ ክልተ ሰለስተ መዓልቲ ንሕዞ ኣለና። ዝኾነ ሰብ ህይወት ሰብ እንተተሓሊፋ ግን ተሓተቲ ውልቀ ሰባት ተመዝጊብኩም እዮም ኣለኩም። በዚ ኣጋጣሚ ክነግረኩም፣ ክትሃርሙ ዓቕሚ ዘይብልኩም ክትዛረቡ፣ ዓለም ሙሉእ ተስምዑ ክትዛረቡ መን ኢኹም ንስኻትኩም? ብዛዕባ እዚ መንእሰይ እዚ ናብ ህውከትን ናብ መከራን ንክኣቱ ትደፋፍዎ። ቅድም ህይወትኩም ምርሑ። ብዛዕባ እዚ መንእሰይ እዚ ክትሓስቡ ዘይኮነ ብዛዕባ ነብስኩም ትሕስቡ። ስለዚ በዚ ኣጋጣሚ እዞም ከምዚ ዓይነት ኣብዚ ሚድያታት ተዓፍሩ ዘለኹም ሰባት ደው ተበልኩሞ ዝሓሸ። ኣይነብለና እንተልኩም ግን ቀፅሉ። ግዜ ባዕሉ፣ ሕጊ ባዕሉ ክዕንቀኩም ምስ ግዜ ማለት እዩ። ዘኽፍለኩም ዋጋ ከዓ ቀሊል ከም ዘይኮነ በዚ ኣጋጣሚ ክነግረኩም ደሊ። ካልእ እቲ መንእሰይ ናይ ኡጋንዳ ግን ከም ዝበልኩ ብሓንሳብ ስለ ዘለና ኩሉ እቲ ነገራት ከዓ ኣብ መዕለቢ ክበፅሕ እዩ። ብዙሓት ዓበይትን ለባማትን ሊቃውንትን ሰባት ከይተረፈ ተፀንቢሮምና ክሳብ ዘለዉ ኣብዚ ጉዳይ እዚ መዕለቢ ክበፅሕ እዩ። ኣይ ሆፕ ኣብ ዝመፅእ ዘሎ ሰሙን ኩሉ ነገራት ክረጋጋእ እዩ። ኩሉ ነገራት መዕለቢ ክሕዝ እዩ። በዚ ኣጋጣሚ ነቶም ፅቡቕ ነገራት ትምነዩ ከበስረኩም፣ ነቶም ነዚ ነገራት እዚ ሓዊ ክትኣግዱ ሓልሙ ባራዩን ተሰከምቲ ሓሳባት ናይ ባራዩን ግን መርድእ ክኾነኩም ምዃኑ ርድኣኒ። ምስ መርድእኩም ሕደሩ። እዚኣ ሓፈሻዊ መስተ ዘምፅኦ ከዓ ንሕና ዓዲ ኳላ ንበሃል፣ ንሕና ከምዚ ንበሃል እናበልካ ስእልካ ዓድታት እናጠቐስካ እዩ ነይሩ። ናይ ንእስነት ነገር እዩ ከዓ እዚ ዘሎ እዩ። ብኣና ዝሓለፈ ስለ ዝኾነ ማለት እዩ። ሓፈሻዊ ግን ንሕና ከምኡ ክንገብር ከለና ዓበይቲ ኣሕዋትና ዝፀፍዑና ይገንሑና ስለ ዝነበሩ ከዓ እታ ሰዓት እቲኣ ዋላ ኣብቲ እንዳ ፖሊስ ከለኹስ ኣሕሪቑኒ፣ ዋላ ዘረብኦም የሕሪቑኒ። ኣውፅኦም እናሃለኹስ ይታፋነኑ ሽዑ ርእየ። እንታይ ኮንኩም ሕጂ ከታፋነኑ ኣለኹም? ኣብኣ ከዓ ብሓንሳብ እዮም ክበልዑ ቀንዮም። ኣብዛ እስር ቤት ብሓንሳብ ተፋቒርክን ቀኒኽንስ ሕጂ ኣብዚ ደገ ምስ ወፃእኹም ትታፋነና ኣለኽን ገለ ኢለ ኣነ ከዓ ፀፊዑ እዮም ማለት እዩ። ብኸምዚ ኣቢልና ሓፈሻዊ ግቡእና እዩ ምግባር ግዴታና እዩ። መን እሞ ክመፆም? መንግስቲ ተዘይብሉ ህዝቢ እኮ ሓላፍነት ዝወስድ ሰብ ውልቀ ሰብ እዩ። ውልቀ ሰባት ኮይንና ሓላፍነት ወሲድና ማለት እዩ። ሓፈሻዊ እዛ ናይ ትማሊ ዝብላ ዘሎ ግን ብርግፅ ከባቢ ሰዓት 10 ምስቲኦም ወከልቲ ናቶም ዝነበሩ ናይዚ ዕርቂ ጉዳይ ማለት እዩ፣ እዞም ዓበይቲ ሰባት ምስኣቶም ከባቢ ሰዓት 10 ናይ ምሸት ተፈላሊና፣ ቻው ቻው ተባሂልና፣ ኣነ ገዛ ከይደ፣ ንሳቶም እውን ገዛ ከይዶም። ብድሕረይ ከባቢ ፍርቂ ለይቲ ባእሲ ኣጋጢሙ ኣሎ ኣብ ችታላንጋ ኢሉ ድውለለይ ማለት እዩ። ከምዚኣ ገይሮም ኣለዉ በቃ ገለ ኢሉ ድውለለይ። ዋንታ ትዛረብ ኣለኻ ከምዚ ኮይኑ ኣሎ። እዋእ እወ። ኣጋጣሚ ካልኦት ሰባት እውን ነይሮም እዮም። እዋእ። ሽዑ ተደዊሉኒ ከዓ፣ ደዊሎም ቆልዑ ፖሊስ ሒዞምና ኣለዉ፣ ተሃሪምና ካልና እሞ ፖሊስ ሒዞምና ኣለዉ ርዳኣና ኢሎምኒ። ኣይረዳእኩምን ክትብሎም ኣይትኽእልን፣ ኣማራፂ የለን። ከይደ እዮም። ኣብታ ዝኸድክዎም ሰዓት ከዓ ፖሊስ ነቲ ከባቢ ዝነበረ ብምሉኡ ሓበሻ ባቃ ተፅዒኖም ናብ መኪና ሰቕልዎ ነይሮም። ንምሉእ ሓበሻ ዋላ ካብ ገዛ ተቐልቂሉ እንታይ ኣጋጢሙ ኢሉ ካብ ገዛ ዝተቐልቀለ ሰብ ወስድዎ ነይሮም። ንሕና ከዓ ኣጋጣሚ ካልኦት ኣዕሩኽተይ ነይሮም፣ መኪና ኣልዒልና ናብቲ ተታሒዝና ያልና ዝበሉና ቦታ ክልተ መኪና ኣልዒልና ኣብኡ ተኸድና። ሽዑ ንዑ በቃ ዝኾነ ሰብ እዩ ዝኣቱ ዘሎ ኢሎም ንሕና እውን ኣብኡ ኣእትዮምና እዮም፣ ሒዞምና እዮም ንሕና እውን ማለት እዩ። ኦረዲ ግን እቲ ሓቅነትና ምስ ፈለጡ ከዓ ምስ ተፃረየ ከዓ ሰዲዶምና ማለት እዩ። ንኩላትና እዮም ሒዞምና ነይሮም ኣብቲ ሰዓት እቲ። ብከምዚኣ እየ ከይደ ነይረ ኣብታ ቦታ ንሳ። ካልእ ርእየካ ዝብል እንተልዩ ኣብ ባእሲ ርእየካ ወይ ከምዚ ኢልካ ኣኪብካዮም ኪድ ኢልኩ ሰዲድካዮም ገለ ዝብል እንተልዩ ግን ከምቲ ዝበልክዎ እዩ። ባንዳ ዓዲ ሕጊ እስኪ ኣሕዋት ቪድዮ ብቻ ከምቲ ዝሪኢኹም ወይ እስኪ ኣብዚ ናይ ሓንቲ ቪድዮ ርኢና ንመለስ። እስኪ ፖሊሳት እዮም እንትን ይገብሩ ኣለዉ፣ እስኪ ንረኣዮ። Come, come. Come. Okay. Hapana, tukasule muno, tukasule muli. Why are you fighting? Me, no. This is Uganda, okay? Enter. Down. Wewe. Atule. Where are others? Hello, where are others? Where are others? Enter. Kimbia. Move, move very fast. Move. Move, move. እስኪ ኣሕዋት፣ እቲ ቪድዮ ብቻ ከምቲ ዝሪአኹምዎ እዩ ዝመስል። ዮ ጋይስ፣ ሎማዓንቲ ቪድዮ ናዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ሰስሞችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።